ነዲኡ ሓደ ክንሱ ግና ምሕረርዩ ክፍጠራት ሒዙ ከምዩ እንዳጎ በዘ ምስ መጸ ድማ ገዲድዎ ጥራሕ ዘይኮነስ መትሓዚ ተሳዒኑሉ እምበር ኣዲኡ ጽርግያ እንዳጽሬት እንዳኮስተረት ክንዲ ኩሉ ኮይና ዝኣቤቶም የግዳስ ስምዖ እዚ ዓይንታይኑ ዝኽደኖ ክዳን ዘዛረቦ ዘረባ ወድት ናይ ዓለምና ሓብታም ይዘምስሎም ካብቲ ዝኸፍአ ነገር ግና ቁር ንፋስን ተሓሪማ ዘምጽአቶ ገንዘብ ካብቲ ዘቐመጠቶ ይወስድ ምዃንዩ ዋላ እኳ ኩሉ ግዜ ብውሽጢ ሕርር ትብል እንተ ኮነት ግና ንመን የሕሊፋ ክትሕቦ ልቢ ክሳብ ዝገብረላ ብዓቕሊ ትጽበ እምበር ቀረብቱ ዘበሉ ከም ወዲ ሓብታም ዝርእዎም ዘይብሉ ክንሱ ዋላ ኣብ ናይ ገሊኦም መኪና ተሰኣሉ ናትና ኢሉ ዝኣምኖም ኣባ ሕዝበሎ ጊዜ ድማ ሰላቲ ነዊሕ መላሓሱ ካብ ዝተፈላለዩ ሰባት ክዳን ኣይትበል ሰዓት ሞባይል ከም ድሌቱ ስለ ዝኣይሩን ከምኡ ኢሉ ምስ ሓደዶም እንተኣመንዎ ኣይተሓዘሎም እዩ ኣታ ወደይ ንዓባሎ ምስ ከም ሰብ ምሰል በጃኻ ስትርበል ኣብ ገዛ ኮፍ ኢሎም ዝስኣሉ ዘለዉ ኣደ እንታይ ኸ ግበር ትብሉን ዘለኺ ሓደ ኣፊቱ ሓፂለክ ጠፍኣልኪ ነዚኣ ዘረባ ኮነ ኢሉ ዘውፅእ እምበርከ ከጠፍኣልክ ትብል ቃል ልዕሊ ኣቐን ከም ተሰንብዳ ስለ ዝፈልጥ ኣነስ ወደይ ኣበድበድ ግደፍ ዝብለካ ዘለኹም ምሽ ናብራና ትሪአ ኣለኻ ወይ ኣቕምኻ ሰሪሕካ ክትሕግዘን ዘይትፍተን ኣደ ኣነ ንስራሕ ኢላይ ተፈጠርኩን ድሓር ከኣ ሳላኺ እንታይ ስኢኒ እሞ ዝሰርሕ ከይደ ጥራሕ መፈስሒ ዳቢእስትዑ ገይሩ ብድድ ምስ በለ በለ ይኩነልካ እንታይ ደኣሞ ክንገብር ውላድካ ዶ ወደይ ይሕይለካ እዩ እሞ ዘይትምስሕ ምስ በለቱ ኣብ ሓደ ገዛ ዶ ብዘይ ቅያረ ሓንቲ ዓይነት ፀብሒ ንጉሖን ምሸትን 5 መዓልቲ ትገብር እያ ኣደ ቁሩባ ኢብ ግበሪ መስጣክ ኣለዎ ጽባሕ ንጉሆ ከብድና ባ ከይከሰኪ መልሳ ከይሰንአ ሓፍሓፍ እንዳበለ ናብ ደጊኡ ደኣ በለ ይኩነልካ እስከ ወላዲት ኣምላኽ በዓላ ልቢ ተሓብካ እምበር እንታይ ክንብል ኮይና ኣየኸ እንዳበለት ከብዳ ክትፈቅድ ብድድ በለት ኣታ ሃኒ ኣበይ ደኣ ዶንጊኻ ምስ በለቶ እታ ሓፍታም ኢላ ገንዘብ ክትገህጥ ዝቐረበቶ ጓል ሳክት ፋዘር እንዲዩ ምሳይ ኣብ ሆቴል ኬድካ ዘይትምስሓካ ዶ ገለመለ እንዳበለ ወጠጠ ከብዝዓሊ ጸኒሁም ኣነ ከዓ ልበይ ምሳኺ ስለ ዝነበረት ጠንጢነ መጺ ኣይኸይፈክዶ ብሰክኺ ምስ ኣቦይ ክተበኣስኒኺ ስለዚ ክትከሕስንለኪ ምስ በላ እዚ ቀልል እንታይ ኻ ትደሊ ዝደሊ ደኣ ጠፊእክዶ ኣብ ኣራት ጠንቀልዓላ እንዳበለ ሓቂፉ ኣበናይ መዕረፊ ኣጋይሽ የሓይሽ እንዳሰላሰለ መንገዲ ንቕድሚት እዚ ከምዚ ኢሉ ከሎ ግና ጎረቤቶም ጓል ኩሉ ምንቅስቃሳቱ ብደቂቀ ስለትፈልጥ ኣዲኡን ስለተደንግፃ ከተዕርዩ ምባል ብዝተኻላ መጠን ኢደረብሪበያም ንኡ ክትዕሪ ኢላ ደድሕሪኡ ዘብዘብ ክትብል ግና ከይተረድኣ ዘይሓሰበት ኣደራእ ፍቕሪ ኣብ ዝባና ተሸኪማ ካብ ትጓዓዝ ኣዋርሕ ኣውፂረያም መርኣናቱ ድማ ኣብቲ ገዛ ኣታይት ወፃኢት ኮይና ምስ ኣዲኡ ጥቡቕ ርክብ ፈጢረያ ንሱ ግና ንኣርኣኹ ሽጣን ረኣኹ እዩ ፈጺማ ይትበርህ ሆነያ ፈጺማ ወግሐ ፀብሐ ምኽሪ መዓዳ ሰልችዎ እዩ በዚ ከይድካ መጺኻ እንታይ ክትገብር ኢልካ ጸኒሕካ ዝብሉ ሕቶታት ፈግእ ኢልዎ እዩ ናይ ኣደይ ከኣኽለኒ ናይ መንታይ ተወሳኺ ሓይሊ ዝብል ግና ፈጺማ ተስፋ ክትቆርጽ ኣይመርጸትን ክንዲ ዝወሰደ ግዜ ይውሰድ ናብ ልቡ ክምልስያ ትብል ክንዲ ዝኾነውን ከይተሓለለት ምጽዓራ ዝቐጸለት ስምዓን እንዶ ንስኻ እምበር ከምስተአናኻ ኣለኻ ዲኻ ቁርብ ነደይ ከብርያ ዘይትብል ሃረይ ንሱስከ ድሓን ንኣኻ ክትጽበ ኣምስያ ሰዓት 5 ወጋሕታ ተስፅያ ጽርግያ ክትወስድ ንስኻ ድማ ፈቐድኡ ክትዘልል ሰዓት ክንዲ ኣሎ ሕጂ ገዛኻ ትምለስ ምስ በለቶም ከሳብ ኣንቀርብ ምስ ተሰኺሩ ስለ ዝነበረ ሰንከልከል እንዳበለ ሓማ ኢልዋ ገዲፍዋ ንገዝኡ ኣተወም
أدئا سلسة تسأل نفاس كتحر ميلا ساعت أسرت حدا نيمشت دقت نحا نجزا أندعاتو قفت بحيلهم أتام بركزي نحوارو سبكوندي أندا بلد كلا دمتي أدئا سلسة سمعت ميز أخو أدى مبال كان شلو كفيتا عاتبت هاودي قدف آي تسكر إلى تزاريبا الربيبا قدي فاتيام نؤقنا ماستا تكتنفاس أركيو كاتر آي تباليتي أبحث وليستي وين كبلو كلو أبقز أو كيترفا تأراموز آخاخي يسحلم قال حمام دعا هيزو خون ألو كمبال حالفا قنا لأل أقماس لزخونا تبلي بلان انت بلتون سم أزنيت عدلون أهدئو دارغا سرح أتصافيفا أبقى مود أربع أنداد فأتكلا نسو دما أبقل إيو هوهيك بالحاديرو مس حانتي أم أكل قدنا قف نقف تبحلوم ولو كبزرعتو نقر بح أنت زي ولاية قداس حدا انتفتن وداس لزخونا سلام كتلو سموكا أنت تسوقت كامزازي فلتات صلتيا مثلن أندابلا أشكال الله حلفم أتامس أوزنا برات قوالقنا حق إيشم كان ديو كتسوى أتصنيهو تفلتك كاد آكتكون مس بلد على نسخي رأيين نسك عنان كدانين نخمزين عين السبات زفلت مسلكي نأنا يترح من قد حقباري تتقابلهم نفوس محلك وقال حكابلا تفسيهو من قد أتسألم عديكم زا إحفنج حلا وليدا أبزوانا حازيلا زأبت عم أكل قدنا نؤك تبلك ساستي قرن فاسن كابلت مسألم أندا تبعست كم زازي فلتات أنت ما مخادو لما نمجيزي حمامام كي تردعون ركم شيلان أبت مريت رفع بلت ما استماسلت أنت فتار أبوي قال إسي ترف الزود أب حما كيودع بقالك حلو كاب كفو قبول لنبر سبسرحو أندا سرح أبي حديرو بحال مس نفسه أندا تزاربت كلا مس سرحتا دحن دخن أندا بلت مس مسأتا دحن إلا بدد بلت بوديه شكو أنت توحلا مملسو أندا قللو متسا ندئيو دقاس كوف كالآ أبنسو كف دي أزغبروم نقرات رأسي سب زحم منبر زحق سلزي نبرا بأمت عندما أب حماق كيوركا كتشاقل أبزي حماما ودقات نؤقنا ساعت نبرا مودعاتون لألا أقما مسكونا ناب حكمنا عمرحات نسا بحكمنا دقسا كلا أفقد مسعالد أب دست وزحدر هلوف هالفو قزو كي ترفا كامز أنجميروم دحان تأتو قرويتم قولقنا هما ريا بتحستون دحان سلز نبرو قازا كريم كفيلا أب حكمنا أن داخلتون قرم تاكنا خنتا فات آري تحاوسو دما ناب قاز آمست أن آتملسات سمعنا دو نسخة بقى أخي لك هوهوت راح أكتبت قرب إزا أديها أتدنقصك عندها آتا قرب نايسا بقيرو أي فترك عندي بجاكا خدو من دلوي عدي دخيمة علمو كأرف كحقزيلك تفلدو زي متساعتلك بلئخا زبزب كتبل مسبلتو أفدقا كينوم زيزار وزلو هاتكم بر زقر مني انت عاتوسكسكا وطام زي متساعك زيت قبري حقي نسخي خندي تراسني يزلخي كيتفعاكي زيرباكي وسخة بدوا قديفوا خدم ورماي ازي زسم ويز الرأي مثلا كمزة أنا السبب بجيجا أقات من عفلتن أخيلو هوي كل طرح أنت بلد نجز أم أتا قديفا نابجز ومخاد مسد كتقل الجمرات أدي ولا كحاويا جزء أنت تملسات دحر كل تسمجنا مليسا سلز حمتنا بحكمنا عبلت كنون أراد كتحسلز نبرا كدك استجدت
ንሱ ግና ሕጁን እጠጥ ዝብላ ይመስልን ኣለኹ ምባሉ ዳቐጸለ በዚ ንሳብ ቃንዛ ተሳቐ በቲ ድማ ንሱ ኣብ ፈቐዱ ለታሕቲ ልሒት ክስእስ ንዝረኸባ ክድቅስ ተረባረቡም ገዲ ፈጣሪ የኣኽለክ ኢልዋን ቆሓሰም ኢላ ድሕሪ ምስልምላም በትሕድ ድምፂ ኣብ እዝኒ ጎረቤቱን ጓል ንወደይ ሓደራ ብረኽቲ ፍጥረ ስለ ዝኾንኪ ከሳብ መወዳእታ ከይተሓለልኪ ጽዒርኪ ናብ ሰብ ቀይሮ ምባል ኣብ ኢዳ ኣረፈት። ገዛ ሕልምልም ምስ በሎ በተዓሳዕ ተዓበለ ኣደይ እንዳበለ ኣምሪኡ በኸየ ኣደይ መዓረይ እንዳበለ ብብኽያት ባሕር ሰርሐ ኣደይ ሓላለይ እንዳበለ ከም ኣድጊ ኣንገርገረ ኣደይ ኩልንትናይ እንዳበለ ጨደረ ግና ምስኮነ እንታይ ኣበስ ኣዲእስ እምበር ንከትምለስ ጌሽያ ዝኣኽላ ብሂወታ ከላ ዝወደ እንዳበለት ቆሲላ ኣስተማሲላ ነፋስ ቁሪ ከይትሕቡ ናይ ውሽጢ ዓውሽጢ ኣጊራይ ኣብያ ግና ሓደ ክንሱ ሓጎሳን ከምታ ዝሓረታ እንተስ ብጓሒዶ ካልእ ተደራሪቦ ሓንሳብ ንሓጓሩ ካብዛ ምድሪ ዝተፋነወት ዝነበአ እንተነብአ ግና ነዲኡ ክመልሰላይ ከዓለን ብሂወት ከላ ዘይመስምዕ ሕጂ ጽቡቕ ገይሩ ዝተረድኦ ዝመስል ኩሉ ነገር ኣጽልኦ ብድሕሪ ሞት ኣዲኡ ምንባር ትርጉም ስለዝሰኣልን ዓለም እንዳዝለአቶ ስለዝመፀት ነብስኻ ኣጥፍእ መጹም ገዝኡ ዘይውዕል ዘይምስ ዝነበረ ወዲ ካብ ገዛ ምውፃእ ኣጽልኦ ቴሌፎን ኣጽዩ ድምፂ ዝኾነ ምስማዕ ፍግእ በሎም እተን ዝፈልጦ ኣዋልድ ኩነታቱ ምስ ሰምዓ ኣብ ክንዲ ዝቐርቦ ግና መደናገሪ እንዳበላ ነዛ ከጸናንዖካ ኣይመጻን ረሓቆ ደኣም ተርጉም ናይ ምንባር እንታይ እንዳበለ ካብ 1,000 ግዜ ድሕሪ ነብሱ ምሕታት መልሲ ምስኣነ ግና ድሕሪ ኣዴኻ እንታይ ከይተርፈን ምባል በረኪኑ ኣልኢሉ ቅድሚ ምስናዩ ኣዴ መዓራይ ተሓዝለይ ሓንቲ መዓልቲ እኳ ብኣይ ከይተሓጎስኪ ቀሲንኪ እፎይ ከይበልኪ ምስታ ድኽነትኪ ምስ ጓሕኺ ብሰንከይ ካብዚ ዓለም ተሰናቢትኪ ደጋጊመ ይቕሬታ ብልቢ ኣይተሓዝለይ ኣነ ሕማቕ ውላዴ ክትወልደና ይነበረከን ኣይተሓዝለይ ኣዴ መዓራይ ብምባል ጣም ኢልዎ ዘርጊሒሉ ንኣፍራ ኮነም መሳሒ ዝኣጋጣሚ ጎረቤቱ ጓል ናብቲ ገዛ ስለ ዝኣትወት ብዝርኣየቶ ሰንቢዳ ነቲ ገዛ ብዓወት ክልተ ምስ ገበረቶም ካብተን ዝመፁ ሰባት ተኣሂቦም ፀባ ወዲ ፀባ ኣስትዮም ናብ ሕክምና ወሰድዎ ቃል ኣዲኡ ከያክበረት በቲ ከዓ ስለትፈቶ ክሞት ፈፂሙ ስለዘይተዋሃጠላ ኣንታ ፈጣሪ እንዳበለት ጸሎት ኣብፀሐት ኮይኑን ድሓን እኳ እንተዘይተባሃለ ነፍሱ ፈሊጡ ካብ ሕክምና ወፅም ኣብ ገዛ ደኺመ ሰልችኒ ከይበለት ዘድሊ ክንክን እንዳገበረቱን ድሕር ክንደይ ጻሪ ካብ ኩሉ ነፃ ገበረቱም ካብ ወልፊ መስተ ምስ ኣዋልድ ሆሄ ምባል ኣምሳያናቱ ድማ ናይ ሓላላ ገበረቱ